القوي الكيجنا تاريخ صريحو وفي روحو سلام وكيفو القوي الكيجنا رسعو نفسو نعاخل كيسو مع سبك اسمو من كمانا نعاخل ندلي كنتي زي تسقري من كمانا أبوان سببا بفغريز السمري من كمانا وبرواقا خفيلو تمسكن زبلة من كمانا سلام إرنا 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 مزاقنا التاريخ مليسنا حديثنا وبرواقا فكرنا نعاقي أو حسنا من كمانا إرنا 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 باغينا نمدر وحدات كنسنا دكسنا حدر عدي دكسنا حدر دكسنا حدر تمسكن باغنك اني تمسكن باغن الصاني تمسكن باغن الداني عدي تمسكن باغينا نمدر وحدات كنسنا دكسنا حدر عدي دكسنا حدر دكسنا حدر تمسكن باغنك اني تمسكن باغن الصاني تمسكن باغن الداني عدي تمسكن تمسجني يزبله تبل طعم زيما ناباخما بيلنا صنيحنا زخبركم سمعتنا معرفات غعز إيرترا أبتحت زخون يكون كنتات بمستنكرات فصاميتات تاريخن بنغت أمنو زخبدن رزين قياتاتن زتتخطخ تاريخيهم بكل ملكعتاتو الناخت ريودما تاريخنا تاريخ إيرتراويان تاريختو معرف تاريخيهم كابزي زارا وحزو تقديحو زي ودع تاريخي زي بحفنت بمقداح ناباخاتكم زبل مدبكم مدب كبح تاريخ نلو مخي أمنتاي فصاميتات تاريخكون أتوكيرو تداليهلو نزرزرو ملسو ناملو تحسو تمدبن نابدلاوين أقرابيون إفريم قدن كبلكم مكتتالكم نعدم كبحي تاريخ سلام كبران سمعتنا كابز حلفة سومن جميرو دجن صورا معسن بخمين كمز قومن انتاي كمز ترنفن ززنتو تحستو قداماي كفالو اقربنا لكم نيرنا لوم دما كالاي كفالو حزنا لكم قريبنا لنا مكتتالكم زعدم أدلاونا أغرابنا يزمل بإفرام قده سناي مكتتال حدا خابتين هزباو جنبار كم حرنتاو دبزد نقون كبر زوهبون أبو حسن حران بوتاتاتو أزي صفوف سلوطن بتزامادي كل نجر زمالن دجن صورا مقاميوم زي بهزباو جنبار زقوم دجن صورا هوسبيتالات غاراجات زتفلالي أبيات عيو كفلتات قطبا مخزن زتفلالي أبيات صحفت زتفلالي كومشنات كم كومشن هنصا كومشن حرشا كومشن موقعازيا كومشن صنعا وإيد سرحات كومشن سنكي كومشن فاينانس كومشن نقد كومشن بيت تمرت سنكينت كفلتات حلوات عنا محبراو قداي هقراو مرحا قاح بهلي محتم بيت تمرت خادر
ዝምድናታት ወጻኢ ወተሃደራዊ ታዕሊም ኣጽዋር ስልያን ጸጥታን ሓለዋ ሰውራ ፍትሒ ወዘተ ዘጠቓልል ዝነበረ እዩ እዚ ደጀን ህዝባዊ ግንባርን ህዝቢ ኤርትራን ከመይ ከም ዝመስል ከም ዝነበረ ሄኖክ ተስፋ ብሩኽ ኣብ መጽሓፍ ዝኽርታት ቃልሲ ኣብ ክፍልታት ኣብ ዘዳለዎ ጽማቕ ጽሑፍ ደጀን ሰውራ ምርኩስ ብምግባር ዘዳለናልኩም ቀዳማይ ክፋል ኣቕሪብና ነርና ሕጂ ድማ ንገለ ካብተን ክፍልታት ዘላሊ ጽማቕ ትሕዝቶ ካብ መጽሓፍ ደጀን ሰውራ ዝረኸብናዮ ከነካፍለኩም ሰውራዊት ሳሕል ደጀና መበገሲያ ናብ ኩሉ ቁርናዓት ሃገርና استراتيجية ساحل دجنا مبدسية ناب كل قرناعات هاجرنا عنبر بقبرة نقرأ استراتيجية مفقر دليل حداي مأتوي نابق عبد اردتات وتحنو نايجكم ولا أقل سنا زي بلغو مسدا جهرات كحتاويا فصيم زي خبدا لازم أتورر وحي كان كبدا حروف أبنا كنزي تاريخنا يقال نسكن ذكرى نهاية سلاسي تمكحدي قبيرة مجزعتوي أرعود حماشي شاسرة أحنا ومن كسفات بلد مفنرة تجي ونقنا تتبنا لا ناي درقي بودوات بحيرة ساحل الجنة سحباي عردنا كمل مرتخنيس حزبا وسراويتنا تحقق تعكر إذا سرحتنا ما نمزي قفو سرقتنا يصورنا تأمارت نقحا وحسن تعود ساحلي والتانا هاي تكونا ክፍልታት ህዝባዊ ግንባር ኣብ ርእስቲ ናጽነት ህዝቢ ኤርትራ ንምርግጋጽ ዘካይዶ ዝነበረ ዕጥቃዊ ቃልሲ ፖለቲካዊ ማሕበረ ቁጠባውን ባህላውን ለውጢ ንምምጻእ ዝዓለመ ኣብ ሃገራዊ ዲሞክራስያዊ ፕሮግራሙ ዘስፈሮ ፖሊሲ በድማዕነት ምትግባር ዘኽእሎ ውድባዊ መዋቕር ሃኒጽ እዩ ኣብቲ ንህላዊኡ እናተቓለሰ ናይ ደባይ ኩናት ዘካይደሉ ዝነበረ ፈለማ መድረኽ ከይተረፈ على عقمو بزفقدو يسعر نيريوم بزي زجمرة نطفتات دجنكا ابتزقصل مدرخات الناس فحقده اب قدماي غوباي مالت شحن شعتميتن 70 شوعتن بزصدقه قرص مسرت ህዝባዊ ግንባር بعسرت حدا خفلتات كم زقوم تقبره اب تحت بوليتيكاو شماغله زطرنفه خفلتات مالت ህዝባዊ ممحدار بوليتيكاو منققاح تمرتن باهلن زينان بروباغاندان حلوا صورا زمدناتات وصعي اب تحت وتهدراو شماغله زطرنفه خفلتات دما عقابه برت سليا وتهدراو تعليم بتوساقي كالوت كفلتات زبحالا محبراو ጉዳይ ሕክምና ቁጠባ ነትቅርጺ ዝቆማ ነበራ በዚ ቅርጽ ዝመሰረት ካብ ቀዳማይ ክሳብ ካልኣይን ሓድነታውን ጉባኤ ኣብ ዝነበረ 10 ዓመታት ሓያሎ ስራሓት ክዕመም ከሎ ናይ ኩለን ክፍልታት ንጥፈታት ድማ
እናዓብኤን እናሰፍሐን መጸ ዕላማ ናይዘን ክፍልታት ኣብ ትሕቲ ትንፋስ ዘሂብ ቀጻሉ ውግኣትን ኩሉ መድያዊ ሕፅረታትን ዝሰላሰል ብምንባሩ ነቲ ዝነበረ ብድሆ ኣብ ምግጣም ሃብታም ተመክሮ ክቕስም ተኻኢሉ እዩ ኣብ ካልኣይን ሓድነታውን ጉባኤ ማለት 1987 ኣብ መዋቕር ናይ ክፍልታት ውድብ ገለገለ ለውጥታት ተገብረ እቲ ፖለቲካውን ወተሃደራውን ሽማግለታት ዝብል ጥርናፈ ክተርፍ ከሎ 11 ክፍልታት ከም ዝህልዋ ተገብረ ንሳተን ከዓ ህዝባዊ ምምሕዳር ሃገራዊ መርሓ ሓለዋ ሰውራ ዝምድናታት ወጻኢ ማሕበራዊ ጉዳይ ጥዕና ቁጠባ ስለያን ጸጥታን ኣጽዋር ወተሃደራዊ ታዕሊም ከምኡውን ፍትሕየን ናይ ሰራዊት ንጥፈታት ከዓ ብጠቕላሊ ስታፍ ወተሃደራዊ ስርሒታት ይምራሕ ነበረ ኣብ ውሽጢ እተን ዝቖማ ሓደስቲ ክፍልትን ንገለ ጨናፍራት ካብ ናይ ክፍልታት ብምቕያርን ክለሳ ናይ ኣቃውማ ተገብረ ንጥፈታት ናይተን ክፍልታት ኣብ ሳሕልን ካልእ ሓራ ቦታታትን ጥራይ ከይተሓጽረ ኣብ ሓዊ ሰሓራን ድሕሪ መስመር ጸላእ እውን ንዝበዝሓ ክፍልታት ዝውክል ካብ ዞባ ጀሚሩ ክሳብ ንኡስ ዞባን ወረዳን ዝወርድ ውዳቤታት ተገብረ ኣስዒብና ነተን ኣብ ካልኣይን ሓድነታውን ጉባኤ ዝቖማ ክፍልታትን ስራሕተንን ብሓጺሩ ብምልላይ ቁሩብ ንድሕሪት ምልስ እናበልና እውን ንድሕረ ባይተአን ክንተናኽፍ ኢና رجعي زانتا دخم سالكي زانتا ناي بايتونا عطول رجعي زانتا دخم سالكي زانتا ناي بايتونا زما سلنا نزارب الله ورد عدي نوسن الله كله ودبات زكبلا حكي اندبا انقم الله سمعتكم تازد غسولا بوسات احوات زعرقولا بايتونا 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 بايت عربنا كتال مساجقنا بعل فرّي كتال حرما جقنا بعل زنا على فتوح حرستاي هيوت عدنا كوتتي عدي قلع بزحنا حبيت عدي ولا نجقنا بايتونا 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 أكابي تزبنا ክፍሊ ህዝባዊ ምምሕዳር ጀማሂር ህዝባዊ ግንባር ህዝባዊ ተሳታፍነት ዘየረጋግጽ ሰውራ መወዳእቱ ተሰዓራይ ምዃኑ ብምእማን ህዝቢ ይንቃሕ ይወደብ ይተዓጠቕ ዝብል መትከሉ ብዝለዓለ ንምትግባር ኣብ 1974 ዓ.ም ክፍሊ ህዝባዊ ምምሕዳር ኣቆመ ህዝባውያን ማሕበራት ምቋም ሓደ ክፋል ናይቲ ዕማም ስለ ዝኾነ ከዓ ክሳብ 1979 ዓ.ም ኣብ ዝነበረ እዋን ማሕበራት ሰራሕተኛታት ተማሃሮ ሓረስቶትን ደቂ ኣንስትዮን ከም ዝውደባን ንጹር ፕሮግራም ከም ዝህልወንን ገበረ እዘን ህዝባውያን ማሕበራት እዚኣተን ብዲሞክራሲያዊ ኣገባብ መራሕቲ ኣካላት ብምምራጽ ውዳቤአን ናብ ውሽጢ ሃገርን ወፃእን ብምስፋሕን ግደ ኣባላተን ኣብ ቃልሲ ኣብ ምዕዛዝን ዕውት ቃልሲ ኣካይደንን ዓበይቲ መኽሰባት ኣረጋጊጸንን እየን ብዘይካዚ ህዝቢ ንመቓቓሊ ትሕቲ ሃገራዊ ኣተሓሳስባን ጎዳእን ጎታትን ልምድታትን ተግባራትን ሰጊሩ ሃገራዊ ንቕሓትን ሓድነትን ንኸጥሪ እጃመን ገይረን እየን እዘን ማሕበራት ድሕሪ ካልኣይን ሓድነታውን ጉባኤ 1977 ጉባኤታትን ብምክያድ ቃልሰን ብዝለዓለ ደረጃ ቀጸላ ተልእኾ ክፍሊ ህዝባዊ ምምሕዳር ህዝባዊ ስልጣናት ምድልዳል ኣብ ወፃኢ ማሕበረኮማት ምምስራትን ጸገማቱ ምፍታሕን ፖለቲካዊ ባህላውን ማሕበረ ቁጠባውን ምዕባለ ህዝቢ ዝድርኽ መደባት ምትግባር ቁጠባዊ ትካላት ህዝቢ ምምዕባል
ህዝቢ ግርጭን ክኢላታትን ምፍራይ ወዘተ ዝብል ነበረ ነዝን ምትግባር ከዓ ኣብ ኤርትራ ኣብ 5 ዞባታት ማለት ሳሕል ባርካ ምዕራብ ማእከላይ ምብራቅ ከምኡውን ኣብ ወጻኢ ኣብ ዞባታት ሱዳን ማእከላይ ምብራቅ ኣውሮጳን ሰሜን ኣሜሪካን ጨናፍር መስሪቱ ይነጥፍ ነበረ ኣብ ሓውሰሓራ መሬትን ኣብ ውሽጢ መስመር ጸላእን ድማ ብደረጃ ዞባ ንኡስ ዞባ ወረዳ ወዘተ ውዳቤታት ኣቆይሙ ይነጥፍ ነበረ ተቐንዲ ሸቶ ዲሞክራሲያዊ ፖለቲካውን ምምሕዳራውን ትካላት ምምስራትን ቀንዲ ካብኡ ከዓ ሙቃም ህዝባዊ ባይቶን እዩ ዝነበረ እዚ ሸቶ ዝግን ሓፂርን በቐሊሉ ዝብፅሕና ኣይነበረን ክስገር ዝግብኦ ብዙሕ ቡድሆታት ዝነበሮ እዩ ትዛዓበየ ቡድሆ ነቲ ሓራ ዝወፀ ህዝብን መሬትን ምክልኻል ነይሩ ጎን ጎን እዚ ድማ ውዳቤታት ሓፋሽ ምስፋሕን ተርኦም ምዕዛዝን ትካላቶም ስርዓቶምን መኽሰባቶምን ዝከላኸሉ ህዝባዊ ምልሻታት ምዕጣቕን ወዘተ ካብቲ ዓበይቲ ዕማማት እዩ ዝነበረ በዚ ድማ ገሊኡ መደባት ብዝተፈላለየ ምኽንያት ማለት ምጥቃዕን ምዝላቕን ናፃ ዘይወፀ ቦታታት ደርቂ ፖለቲካዊ ውጥናት ጸላኢ ብኸምቲ ዝተወጠኑ ናህር እኳ እንተዘይሰጎመ ብዙሕ ዋጋ ዝተኸፍለሉ ዓበይቲ ዓወታት ግን ተጨቢጡ እዮም ማዕረ ማዕረቲ መሬትን ህዝብን ሓራን ምውፃእ ዝካየድ ዝነበረ ብርቱዕ ቃልሲ እምበኣር ነቲ ጽኑሕ መግዛእታውን ያታውን ምምሕዳር ብህዝባዊ ምምሕዳር ንምትካእ ኣብ ሓራን ሓውሲ ሓራን ቦታታት ብምርጫ ህዝቢ ዝቆመ ህዝባዊ ባይቶታት ህዝባዊ ሽማግለታትን ሽማግለታት ቡድሆን ይምስረት ነበረ ህዝባዊ ሽማግለ ኣብ ትሑት ንቕሓትን ተመክሮን ዘለዎ ህዝቢ ዝምስረት ግዚያዊ ምምሕዳር ኮይኑ ዋህዮታቱ ካብ 15 ክሳብ 20 ዝበፅሑ ሰባት ብምውዳብ ይቆውም እሞ እቲ ውድብ ኣብ ተራድኦ ሕርሻ ፍርዲ ቁጠባ ድማ ይነጥፍ እዚ ከም መዳለዊ ንህዝባዊ ባይቶ ኮይኑ ነቲ መግዛእታውን ያታውን ምምሕዳር ክብድህ ኣብ ዝበቕዓሉ ከዓ ዕዩኡ ይዛዝም ኣብ መጀመርታ 1981 ዓመተ ምህረት ውሑዳት ኣባላት እናጠርነፋ ክቆማ ዝጀመራ ሽማግለታት ቡድሆ ሬዚስታንስ ኮሚቲስ ነቲ ኣብቲ እዋን እቲ ዝርአ ዝነበረ ናይ ምድሕር ሓራት ተሓሳስባ ክብድሃ ክኢለን እየን ንጥፈታትን ገደብ ግዜን ሽማግለታት ቡድሆ ኣብ ወተሃደራዊ ኩነታት ዝምርኮስ ነበረ ቅርጽና ወዳድባን ክፍሊ ህዝባዊ ምምሕዳር እናዓበየ ብምኻድ ምውሃድ ህዝብን ሰውራን ኣብ ዝማዕበለሉ ኣብ ድሕሪ መስመር ጸላእ ዝካየድ ዝነበረ ደባይን ተንቀሳቓስን ወተሃደራዊ ስርሒታት ዓበይቲ ዓወታት ከጓናጽፍ ኣኽኢልዎ እዩ ማዕረቲ ኣብ ውሽጢ ሃገር ኣብ ሓራ ሓውሲ ሓራን ናፃ ዘይወፀ ቦታታትን ዝካየድ ዝነበረ ንጡፍ ስራሓት ኣብ ስደተኛታት ኤርትራውያን እውን ክፍሊ ህዝባዊ ምምሕዳር ጨናፍር ወፃን ማሕበረ ኩማትን ብምቋም ሓያል ፍቅሪ ሃገርን ናይ ቃልሲ መንፈስን ኣብ ምኹስኳስ ዓቕሚ ዜጋታት ብምትሕብባር ማሕበረ ቁጠባዊ ሽግራት ህዝቢ ኣብ ምፍታሕ ስደተኛ ህዝቢ ዘጋጥሞ ዝነበረ ናይ ተነጽሎ ስምዒት ኣብ ምስዓር ባህሊ ኣብ ምዕቃብ በዚ መገዲ እዚ ግደ ኤርትራውያን ኣብ ወፃኢ ኣብ ሃገራዊ ቃልሲ ንምዕባይ ወዘተ ዝኸኣለ ኣድማዒ ውዳቤታት ፈጢሩ እዩ ከም ውፅኢቱ ከዓ ኤርትራውያን ኣብ ዝነብሩለን ከተማታትን ሃገራትን ማሕበረ ኩማትን ህዝባዊ ማሕበራትን ብምምስራት ኣብ ጎድኒ ሰውሮም ደው ክብሉ ክኢሎም እዮም ኣትውልዳ ጀዓየ ዛንታ ደኸም ጻልኪ ዛንታ ናይ ባይቶና ወቕዒታት መርዓ ብጽሑፍ ዘርዚራ ቀድዒ ናይ ፈትሕ ቅድም ሓቢራ ሕግታት ዓስቡ እትርድዒ ዘይብላ ሻራ ብጭቃ ዓዲ ትምራሕ ዳስና ትዘከር ባይቶ ሓበን ኩላትና ባይቶና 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 ሓበን ናይ ኩላትና ኣብ ቅርዓት ዓዲ እዋን እቶ ዋና ዘይብላ ክትክፈት ባይቶ ክሳብ ዝእከብ ህዝቢ ብሓበራ እቶም ቀዳሞ ዘዋግዑላ ወጃዕጃዕ ክብሉ ዝሕወሱላ ክብርቲ ባይቶ ኣላይት መቀብና ባይቶና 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 ሓብሓቢት ኩላትና
ክፍሊ ቁጠባ ሓደ ካብ ዓበይቲ ክፍልታት ህዝባዊ ግንባር እዩ ነይሮም ርእሱ ብዝኸኣለ 10 ኮሚሽናት ማለት ሕርሻ ምስናዕ ማለት ኢደ ስራሓት ህንፃ መጓዓዝያ ንግድ ፋይናንስ ስንቂ ንብረትን ምቅብባልን መፍረ መድሃኒትን ቤት ትምህርቲ ስነኺነትን ዝቆመ እዩ ነይሮም ብቁጠባ ርእስኻ ምኽኣል ሓደ ካብ ዓበይቲ ዕላማታት ናይቲ ሓርነታዊ ሰውራ ብምንባሩ ህዝባዊ ግንባር ኣብ ፕሮግራማቱ ነዚ ዕላማ እዚ ብንጹር ኣስፊሩ ብተግባር ድማ ቁጠባዊ ዓቕሚ ዘዕብን መሰረታዊ ጠለባት ተጋዳላይን ህዝብን ንምምላእ ይጽዕር ነበረ ነዚ ዕማማት እዚ ዝመርሕ ዝነበረ ክፍሊ ቁጠባ ኸኣ እዋናዊ ጠለባት ውድብን ህዝብን እናማልአ ምርምርን መጽናዕትን ስልጠናን የካይድ ቁጠባዊ ማሕንቆታት ንምፍታሕ ብድሩት ፊናንሳውን ቁጠባውን ዓቕሚ ናይቲ ውድብ ዓበይቲ ስራሓት ይፍጽም ነበረ ኮሚሽን ሕርሻ መጓሰን ዝተመርኮሰ ከም ምዃኑ መጠን ቁጠባዊ ለውጢ ንምምጻእ ምምዕባል ሕርሻን መጓሰን ብቐዳምነት ዝስራዕ ነበረ በዚ ድማ እዚ ኮሚሽን እዚ ብዙሕ ክፋል ኤርትራ ሓራ ኮይኑሉ ኣብ ዝነበረሉ እዋን ኣብ ኣጠቓቕማ መሬት ዕቃበ ተፈጥራዊ ጸጋ ኣገባብ ማሕረስ ዘራእቲ እንስሳታት ምሕደራ ሕርሻ ዋጋታት ናውቲ ሕርሻን ዕዳጋን ኣተኪሩ ይሰርሕ ነበረ መሬት ዘይነበሮም ድኻታት ሓረስቶትን ደቂ ኣንስትዮን ቁጠባዊ ሽግራቶም ንኽፈትሑ መሬት ናይ ምጥቃም መሰሎም ኣረጋግጸሎም ባዲሞም ዝነበሩ ክሕረሱ ዝኽእሉ ቦታታት ንመልማዕ ጸዓረ ሓረስቶት ጸገማቶም ባዕላቶም ንኽፈትሑ ዘኽእሎም ተራድኦ ብምቋም ንዝያዳ ውፅኢት ንዋቶምን ሰብኣዊ ዓቕሞምን ኣኻኺቦም ኣገባብ ሕርሻን ዕዳጋን ንምዕባይ ከም ዝጽዕሩ ገበረ ሕርሻዊ ፍልጠት ንምዕባይ ሰፋሕቲ ትምህርታዊ መደባት ኣብ ርእሲ ምስርዑ ሕፅረት ናውቲ ማሕረስ ንምምላእ ሓረስቶት ባዕሎም ዘፍሪሉ ሜላ ብምምሃርን ሓገዝ ብምሃብን ዝሓሸ ኣገባብ ማሕረስ ንምትእትታው ጻዕሪ ኣካየደ ዕዳጋታት ሕርሻ ከም ናይ ማል ዝኣመሰለ ብምቋም እውን ዋጋታት ንምቁፅጻር ይፍተን ነበረ ጨንፈር ሕርሻ ክሳብ 1978 ዘካየዶ ስራሓት ጽቡቕ ምዕባለ ኸመዝግብ ክኢሉ እኳ እንተነበረ ብሰንኪ ምዝላቕን ዝሰዓበ ተኸታታሊ ወራራትን ግን መደባቱ ከምቲ ዝድለ ክስጉም ኣይከኣለን ኣብ 1984 ዓመተ ምህረት መድረኽ ጃላነት ህዝባዊ ግንባር ሰፊሕ መሬት ኤርትራ ክቆጻጸር ብምኽኣሉ ንሕርሻው ንጥፈት ጽቡቕ ዕድል ተረኺቡ እኳ እንተነበረ ካብ 1984 ክሳብ 1986 ዓመተ ምህረት ሓያል ደርቂ ስለ ዝተኸስተ ንመደባት ልምዓት ህዝባዊ ግንባር ዓብዪ ብድሆ ነበረ ህዝባዊ ግንባር ካብ መድረኽ ጃላነት ናብ ጸረ መጥቃዕቲ ምስ ተሰጋገረ ነቲ ዛሕቲሉ ዝጸንሐ መደባቱ ብምብርባር ንሓዋሩ ፍታሕ ዘምጽእ መደባት ሓንጺጹ ኣበርቲዑ ክሰርሕ ጀመረ ናይ ሰፈራ መደባት ብምውጻእ እውን ሰበኽሳግም ህዝቢ ብቋዋምነት ዝሰፍረሉን ዝተፈላለየ ማሕበራዊ ኣገልግሎት ዝረኽበሉን ባይታ ንምፍጣር ጸዓረ ክሕረስ ዝኽእል መሬት ምልማዕ ክታበት እንስሳታት ምስፋሕ ንኣተሓዛ መሬትን ምግራብን ዝምልከት ትምህርታውን ማእቶታውን መደባት ምትግባር ወሓይዝ ብምቁፅጻር ኣብ ሕርሻዊ መዓላ ምውዓል ዒላታት ምድህሳስን ምኹዓትን ወዘተ ዝኣመሰለ ንጥፈታት ድማ የካይድ ነበረ ተኸታተልቲ ውግኣትን ናይ ደርጊ ኣዕናዊ ተግባራትን ምስ ድሩት ዓቕሚ ውድብ ተደማሚሩ ንትግባር ናይቲ መደብ ዝሃስብ እኳ እንተነበረ ኮሚሽን ሕርሻ ህዝባዊ ግንባር ኣብ ሓራ ሓውሲ ሓራን ድሕሪ መስመርን እናተንቀሳቐሰ ኣገደስቲ ዕማማት ኣሰላሲሉ እዩ عبتت تنكر ناي بعد بوررت بوت حد نويت بوت حد برت شاب بالحزبي نحد علامة نزلم لم عدي كرمة خنسلمة عبتت تنكر ناي بعد بوررت بوت حد نويت بوت حد برت شاب بالحزبي نحد علامة نزلم لم عدي كرمة خنسلمة بباري قدم هركوت بعنتبه نرح وزك على شجر كي تركبه كتبو تغفأس تخرمي ودي حدر ندرر إلتو تجأم توفر توفر أخاي شبه
حزبي كوتاني حامقه بمسنو قدبات قرقونات لغلقه أخذ خوينو ذرات الدلمة صوري أير نفاس وخسر جواب زمرة سنك خنكم مرة أخذ خوي الكنبة وكل نقرة كابوتانا بوتا ملأت سفرة ترى أخوم تيركا فتوتنا قررة أدرى أبو شبا ኮሚሽን ህንፃ ቁጠባ ሃገር ንምምዕባል ክትግበር ካብ ዘሎ ዓበይቲ መደባት ሓደ ምውዳድ ትሕተ ቅርጺ እዩ ነዚ ብምግንዛብ ህዝባዊ ግንባር ኣውራ ካብ 1975 ዓመተ ምህረት ንድሓር ህንፃዊ ስራሓት ብምዕባይ ሎጂስቲካዊ ቅረባትን ቁጠባዊ ንጥፈታትን ዘበራብር ጽርግያታት ናይ ምህናጽ ሰፊሕ ስራሓት ኣብ ርእሲ ምክያድ ዓቕሚ ህዝቢ ኣተሓባቢሩ ንሕርሻ ዘገልግል ኣብ ዝተፈላለየ ከባቢታት ሓጽብታት መትረባትን ዓግማትን ይሃንጽ ነበረ ብሰንኪ ግፍዕታት መግዛእቲ ካብ ዓድታቱን ዝተመዛበለ ህዝቢ መጽለል ዝኸውን ኣባይቲ እውን ኣብ መደበር ዕቁባት ሳሕል ብቐጻሊ ይሰርሕ ነበረ ካብ 1975 ክሳብ 1978 ኣብ ዝነበረ መድረኽ ህዝባዊ ግንባር ኣብ ሓራ ዘውፅኦ ዓድታትን ከተማታትን ቀረብ ማይ ንምርግጋጽ ኣገልግሎት መራኸቢታት ንምብርባር ኣብያተ ትምህርትን ሕክምናን መኻዚኖታትን ንምህናጽ መስመራት ኤሌክትሪሲቲ ንምዝርጋሕ ብኹናት ዝዓነወ ኣባይትን ትካላትን ንምጽጋንን ምሕዳስን ወዘተ በቲ ዝነበሮ ዓቕሚ ዝከኣሎ ይገብር ነበረ ድሕሪ ስትራቴጂ ቡድሆ ብተዓጻጻፊ ከዓቢ ዝደረኸ ኩነታት ተፈጥረ ነቲ ማእከል ኩሉ ፖለቲካዊ ወተሃደራውን ቁጠባውን ንጥፈታት ዝኾነ ደጀን ሳሕል መራኸቢ መስመራት ማለት ጽርግያታት ብህጹጽ ክህነጸሉ እቲ ዝነበረ ወተሃደራዊ ኩነታት የገድድ ስለ ዝነበረ ኣብቲ ብዘመናውያን ማሽነሪታት እኳ ጽርግያ ከተሃንጽ ኣጸጋሚ ዝኾነ ኣኽራናት ሳሕል ብቐንዱ ብጉልበት ሰብ ኣፍራዛን ባዴላን ንኹሉ ግንባራትን ደጀንን ዘራኽብ ኣደነቕቲ ጽርግያታት ኣብ ሓፂር ግዜ ተሃንጸ ናብቲ ሓራን ሓውሲ ሓራን ዝኾነ ቦታታት ዝተኣሳሰር ጽርግያታት ንምዝርጋሕ እውን ዓብዪ ጻዕሪ ተኻየደ እዚ ጽርግያታት እዚ ህዝባዊ ሰራዊት ዓቕሚ ሰቡን ኣጽዋሩን ካብ ሓደ ግንባር ናብ ተኻልእ ብቕልጡፍና እንቀሳቐሰ ነቲ ኸቢድ ኩናት ብተዓጻጻፍነት ክምክቶ ዝኸኣሎ ነቲ ብእግርን መጽዓኛን ዝካየድ ዝነበረ ዕጥቅን ስንቅን ናይ ምብጽጻሕ ኣህላኺ ጉዕዞ ናብ መካይን ዘሰጋግሮ ብምንባሩ ኣብ ምዕባለ ናይቲ ውድብ ብሓፈሻ ኣብ ምዕባለ መጓዓዝያ ምድሪ ድማ ብፍላይ ዓቢ ግደዩ ተጻዊቶም ኮሚሽን ህንፃ ንመጓዓዝያ ባሕሪ ዘሳልጥ ትሕተ ቅርጺ ማለት ማርሳታት ኣብ ምህናጽ እውን ብመጠኑ ዘካየዶ ስራሓት ነይሩ እዮም ኣብ ርእሲ እዚ ኣካል መጽናዕትን ምርምርን ኮሚሽን ህንፃ ኣብ ማይ ጽርግያን ስነ መሬትን ዘተኮረ መጽናዕትታት ምርምራትን ዳህሳታትን ብምክያድን ንድፍታት ብምድላውን ሓያሎ መሃንድሳዊ ዕማማት ኣሰላሲሎም ንዋት ህንፃ ንምስራሕ ዘኽእል ጥረ ነገራት እውን ኣለልዩ ኣብ ጥቕሚ ከም ዝውዕል ገይሩ እዩ ኮሚሽን መጓዓዝያ ህዝባዊ ሓይልታት ኣብቲ ደባይ ኩናት ዘካይደሉ ዝነበረ ፈለማ መድረኽ ቃልሲ ተጋደልቱ ዝረገጽዎ መሬት እኳ ንኸይፍለጥ ኣሰር ሽዳ እናመሳሰሉ ይጓዓዙ ነይሮም እዚ መድረኽ እዚ ተሰጊሩ ህዝባዊ ሓይልታት ኣብ ሳሕል ጽኑዕ ደጀን ድሕሪ ምምስራቱ ከምኡውን ብዓቕሚ ሰብን ንዋትን እናዓበየ ድሕሪ ምምላይ ነበረ ንምዕባለ መጓዓዝያ ወሳኒ ባይታ ድማ ህንጸት ጽርግያታት እዩ ከምቲ ኣቐድማ ኣቢሉ ዝተገልጸ ድሕሪ 1975 ዓመተ ምህረት ካብን ናብን ሳሕልን ሱዳንን ከምኡውን ካብ ሳሕል ናብ ሰሜናዊ ባሕሪ ዘራኽብ ጽርግያታት ሳላ ዝተሃንጸ እተን ህዝባዊ ሰራዊት ፈለማ ኣብ ውግእ ዝሰለበን 3 መካይን በዚ ጽርግያታት እዚ ንብረት ከመላልሳ ጀመራ መሰረት ምዕባለ መጓዓዝያ ህዝባዊ ግንባር እምበኣር እቲ ካብ ጸላኢ ዝስለብ ዝነበረ ንብረት እዩ ኣብቲ ፈለማ መድረኽ ብዙሕ መካይንን ጠለብን ዝመጣጠን ስለ ዘይነበረ ዝበዝሕ ምንቅስቓስ ናይ ሰራዊት ብእግሪ ዝነበረ ስንቂ ኣብ ምምልላስ እውን መጽዓኛ ልዑል ግደ ነበሮ በብቁሩብ ግን ካብ ጸላኢ ዝስለባ መካይንን ንብረትን እናበዝሐ ስለ ዝኸደ ንጥፈታት መጓዓዝያ ህዝባዊ ግንባር እናሰፍሐ ክኸይድ ጀመረ ምስ ምምዕባል መጓዓዝያ ዝመጽእ ብድሆታት ግን ኣሎ ቅያር ኣቑሑ ነዳዲ ዘይቲ
ጋራጅ ወዘተ ምቕራብ የድሊ በዝ ድማ ምምዕባልን ምስፋሕን ጋራጃትን ኣብያተ ዕዮን ቀዳምነት ተዋሃቦም ኣባላት ጋራጅ ናብ ውሽጢ መስመር ጸላኢ ኸይተረፈን ኣተው ደው ዝበላ ዝተቓጸላን ረታመታትን ተሽከርከርቲ ከም ስጋ እናጐዛዘዩ ንጥፈታት ጋራጅ ኣበጋገስዎም በብቑሩብ ከዓ ናይ ሰንዓን ጽገናን ዓቕሚ ክዓቢ ኸኣለ ተሽከርከርትን ናበዝሓብ ዝኸዳ ሰራዊትን ንብረትን ናይ ምጋዓዝ ዓቕሚ ኣዝዩ ክበለ ምስ ምብዛሕ ተሽከርከርትን ንጡፍ ምንቅስቓሳትን ድማ ኣብ ርእሲ ተቃዋሚ ተንቀሳቐስቲ ጋራጃት ማእከላት ምውፋር ኣብ ዝተፈላለየ ከባቢታት ተመስረተ ህንጸት ናይ ነዳዲ ዲፖን ናይ ዕደላ ማእከላትን እውን ማዕበለ ኣብያተ ዕዮ ብምኽፋት ብተደጋጋሚ ዝጥለብ ሃለኽቲ ነገራት ማለት ጎማ ባትሪ ወዘተ ዝኣመሰለ ብውሽጣዊ ዓቕሚ ንምምላእ ጻዕርን ፈተነን የካይድ ነበረ ኣብ ትሕቲ ህዝባዊ ግንባር ምስ ኣተዋ ህዝባዊ መጓዓዝያ ንምብርባር ዝተፈላለየ መስመራት ተኸፊቱ ነይሩ እዩ ድሕሪ ምዝላቕ ግን ክቕጽል ኣይከኣለን እቲ ውድብ ናብ ስትራቴጂያዊ መጥቃዕቲ ተሰጋጊሩ ሰፊሕ ቦታታት ኣብ ዝተቖጻጸረሉ ኸዓ እንደገና ህዝባዊ መጓዓዝያ ተበራቢሩ ኣብ ሓራ መሬት ዝነብር ህዝቢ ሙጡን ኣገልግሎት ዝረኽበሉ ኩነታት ተፈጥረ ሰውራ ኤርትራ ካብ 1960ታት ጀሚሩ ዕጥቅን ስንቅን ብባሕሪ የጓዓዝ ነይሩ እዩ ከም መቐጸልታ ናይዚ ኸዓ ህዝባዊ ግንባር ኣብ 1979 ዓ.ም ንመጓዓዝያ ባሕሪ ብደረጃ ጨንፈር ብምቋም ንጥፈታቱ ከም ዝሕይል ብምግባር ካብን ናብን ብባሕሪ ዝራኸብ ሓራን ሓውሲ ሓራን ቦታታት ተጋደልቲ ከምኡውን ስንቂ መድሃኒት ነዳድን ካልእን የጓዓዝ ነበረ ኮሚሽን ምስናዕ ኢደ ስራሓት ህዝባዊ ግንባር ኣብ ዕለታዊ ህይወት ተጋደልቲ ዘድሊ ጠለባት ንምምላእ ኣብ 1974 ዓ.ም ብውሕድ ዓቕሚ ሰብን ትሑት መሳርሕን ጨንፈር ኢደ ስራሓት ብልምዲ እንዳራሕባ ኣቆመ እዚ ጨንፈር እዚ በብመድረኹ ዓቕሙን ኣወዳድኡን ናዕበየ ክመጽእ ድሕሪ ምጽናሕ ኣብ 1984 ዓ.ም ኮሚሽን ምስናዕ ተባሂሉ ዳግም ተወደበ እዚ ኮሚሽን እዚ ኣደ ናይ ዝተፈላለየ ኣሃዱታት እዩ ኣብቲ ፈለማ መድረኽ ከም ጽገና ብረት ሬድዮን ሰዓትን ቴሌፎንን ገለ ካብቲ በዚ ኣካል እዚ ዝካየድ ዝነበረ ስራሓት እዩ ዓቕሙን ናዓበየ ምስ ከደ ድማ ንኣሽቱ ፋብሪካታት ኮታጅ ኢንዳስትሪን ኣብያተ ዕዮን ከቕውም ጀመረ ኣብ ህንፃ ይኹን ዘቤታዊ ኣገልግሎታት ዝውዕል ስራሓት ሓፂንን ዕንፀይትን ኣብ ዕጥቅን ካልእን መዓላ ዝውዕል ውፅኢት ቆርበት ሽዳ መትሓዚ ኣፋውስን ጀሪካንን ዘፍሪ ፋብሪካ ፕላስቲክ ከም መንዲል ንጽህናን ሳሙናን ዘፍሪ ፋብሪካ ጽሬት ማእዛዊ መግቢ ንህፃናት ሬድዮን ላምፓዲናን ዝኸውን ኤኤ ባትሪ ዘፍሪ ፋብሪካ መፍረ መድሃኒት ወዘተ ኣብ ትሕቲ ኮሚሽን ብምዃን ፍርያትን ዘቕርባ ዝነበራየን ኣብ ርእሲ እዚ መደበራት ኤሌክትሪሲቲ ምምስራትን መስመራት ምዝርጋሕን እውን ናይዚ ኮሚሽን ዕማም ነበረ ኣብ ዝቕጽል ሳልሳይ ክፋል ትሕዝቶ ናይ ጽሑፍ ከዓ ንገለ ካብተን ክፍልታት ዘላሊ ጽማቕ ትሕዝቶ ክህልወና እዩ ንሕጂ ኣብዚ ከኣኽለና እዩ ድሓንቀኒ እዩ Manka